ፍቱዋት ተኸታተልቲ ጭራ ኢንግሊሽ፣ ደሓን ዲኹም? ኣነ ደሓን እየ ዘለኹ። ሎማዓንቲ ምሳኹም ዝጸንሕ ኣነ ብርሃን እየ ክኸውን። Let's stay together። ናይ ሎማዓንቲ ክላስና ከዓ how to ask about time, how to ask time ይኸውን። So let's stay together። ኖት ምሓዝ ከይትርስዑ ፕሊዝ፣ ከምቲ ኩሉ ሻዕ ዝብለኩም፣ እሺ? ኖት ምሓዝ ከይትርስዑ። ኦኬ፣ ናብ ክላስና ንእተው። What time do you wake up? What time do you wake up? Wake up ማለት ካብ ድቃስካ ምንቃሕ ማለት እዩ። So what time do you wake up? ኣብ ክንደይ ሰዓት ካብ ድቃስካ ትትስእ ወይ ከዓ ክንደይ ሰዓት ትነቅሕ ማለት እዩ። ክንደይ ሰዓት ትነቕሒ፣ ትነቅሕ። ኦኬ፣ ስለዚ I wake up at ኢልና፣ ንኣብነት I usually wake up at 12። ብሓፈሻ እዩ ዝነግረኩም ዘለኹ። ኦኬ፣ I usually wake up at 6 o'clock ክንብል ንኽእል። What time do you go to school? What time do you go to school? Go ማለት ምኻድ ማለት እዩ። To school ናብ ትምህርቲ ቤት። So what time፣ ክንደይ ሰዓት ናብ ትምህርቲ ቤት ትኸይድ? ክንደይ ሰዓት ናብ ትምህርቲ ቤት ትኸዲ? What time do you go to school? I usually go to school at 8. I usually go to school 8 o'clock ክንብል ንኽእል። I usually go to school 8 o'clock ወይ ከዓ I usually go to school 8 o'clock in the morning ክንብል ንኽእል። ኦኬ፣ what time do you eat lunch? What time do you eat lunch? Eat ማለት ምብላዕ ማለት፣ my favorite thing፣ ምብላዕ ብጣዕሚ እየ ዝፈቱ። ማንም ይፅልእ። Okay, yeah, I know. So what time do you eat lunch? Lunch ማለት ከዓ ምሳሕ ማለት እዩ። ስለዚ ምሳሕ ሰዓት ክንደይ ኢኻ ትበልዕ? I usually eat my lunch at 12. I usually eat my lunch at 1 o'clock. 1 p.m. ክንብል ንኽእል፣ by the way. 12 a.m. ክንብል ንኽእል። I usually eat my lunch at, sorry, at 12 o'clock ወይ ከዓ at 12 a.m. ወይ ከዓ ሰዓት 7 ናይ ቀትሪ እንድሕር ደኣ ትበልዑ ኮይንኩም ከዓ I usually eat my lunch at 1 p.m. or 1 o'clock ክንብል ንኽእል። Okay? By the way, online private class እንድሕር ደኣ ትደልዩ ሃሊኹም፣ ማለት እውን ካብ ዓድኹም ወፃኢ ሃሊኹም እንግሊዝኛ ቀልጢፍኩም ክትክእሉ ግድነት እንድሕር ደኣ ኮይኑ፣ ንትምህርቲ ይኹን ንስራሕ ይኹን ኣገዳሲ እንድሕር ኮይኑኩም፣ በዚ ትሪእዎ ዘለኹም ቁፅሪ ብዋትሳፕ፣ ብቴሌግራም፣ ብኢሞ ኮንታክት ግበሩኒ። What time do you go to home? What time do you go to home? ክንደይ ሰዓት ገዛኻ ትኣቱ? ክንደይ ሰዓት ገዛኺ ትኣትዊ? ስለዚ home ማለት home, beautiful home፣ ገዛ ማለት። ስለዚ what time do you go to home? ክንደይ ሰዓት ገዛኻ ትኸይድ? ክንደይ ሰዓት ገዛኻ ትኸዲ? We can say I usually go to home at 12. I usually go to home at 6. ኣብቲ ገዛና ንኣትወሉ ሰዓት ክንደዚ ሰዓት እዩ። ኣነ መብዛሕትኡ ግዜ፣ usually ማለት ብተደጋጋሚ ማለት እዩ። Okay, most of the time ማለት እዩ። ተደጋጋሚ ክንዲ ሰዓት እዩ ገዛ ዝኣቱ። Like መብዛሕትኡ ግዜ ገዛና ንኣትወሉ ሰዓት ኣሎ ምሽ? ቀዲምና ክንኣቱ ንኽእል፣ ድሒርና ክንኣቱ ንኽእል፣ ግን እቲ ኮመን ዝኾነ ፓርት ወይ ከዓ ብተደጋጋሚ ንገብሮ usually ኢልና ክንገልፆ ንኽእል። Usually, I think W ኢላ ትፅሓፍ ምፅሓፍ ኣነ ገዲፈ እየ ዘለኹ። What time do you eat dinner? What time do you eat dinner? Dinner ማለት ድራር። ኦኬ፣ ስለዚ what time do you eat dinner ማለት ክንደይ ሰዓት ድራርካ ትበልዕ? ክንደይ ሰዓት ድራርኪ ትበልዒ? ክንደይ ሰዓት ድራርኩም ትበልዑ? Most of the time I eat my dinner at 8 p.m. I usually eat my dinner at ስፔሲፊክ ሰዓት እንድሕር ደኣ ዘይብልና ኮይኑ ቁርሲ፣ I mean፣ ድራርና ንብልዐሉ ከዓ I don't have specific time to eat a dinner. I don't have any schedule for dinner. ግን this not good ማለት ስኬጁል ክህልወና ክኽእል ኣለዎ። ስኬጁል ማለት like program. So I don't have any schedule for dinner ማለት እንድዒ ዝረኸብክዎ እየ ዝበልዕ። Like ዝኾነ ኣሬንጅ። ባህላዊ ክዳውንቲ ትደልዩ እንድሕር ደኣ ሃሊኹም ከዓ በዚ ትርእይዎ ዘለኹም ቁፅሪ ብኢሞ፣ ብዋትሳፕ፣ ብቴሌግራም ኮንታክት ክትገብሩኒ ትኽእሉ ኢኹም። ዝደለኹሞ ባህላዊ ክዳን ሓበሻ፣ any culture ናይ ሓበሻ ዝበሃል ትደልዩ እንድሕር ደኣ ኮይንኩም ናብ ዘለኹምዎ ዓዲ ክንልእኸልኩም ንኽእል ኢና። ደውሉልና። What time do you go to bed? What time do you go to bed ማለት what time do you sleep ማለት እዩ። So I go to bed at ኢልና እቲ ንኸደሉ ሰዓት ክንዛረብ ንኽእል። Okay? What time do you like to watch a movie? Watch a movie. By the way, ንሙቪ see ኣይበሃልን፣ እሺ? See እዚ ምርኣይ ማለት እንዲ፣ ግን watch see ኣይበሃልን ንሙቪ። ሙቪ ምክንያቱ ንብዙሕ ግዜ ኣትኪርና እናረኣናዮ ዝፀንሕ ነገር ስለ ዝኾነ we don't use see, we just use watch, okay? ስለዚ what time do you like to watch a movie ማለት ክንደይ ሰዓት ሙቪ ንምርኣይ ይምችወካ? ክንደይ ሰዓት, like, your favorite time for watching a movie ማለት እዩ። ወይ ከዓ ክንደይ ሰዓት ኻ ሙቪ ክትርኢ ትደሊ፣ ክንደይ ሰዓት ኢኺ ሙቪ ክትርኢ ትደሊ ንምባል ንጥቀመሉ። እዚኦም ከዓ እቶም most common ዝበሃሉ ብእንግሊዝኛ ሰዓት ክንጥይቐሎም ንኽእል ሕቶታት ማለት እዩ። ንኣብነት what time is it? What time is it? ክንደይ ሰዓት ኣሎ ማለት እዩ። ክንደይ ሰዓት እዩ? Okay, could you please tell me the time? እዚ ከዓ more polite ማለት ትሑት ብዝኾነ መንገዲ፣ more ትሕትና ብዘለዎ መንገዲ ክንሓቶም ከለና እዚ ንጥቀም ማለት እዩ። Could you please tell me the time? ሰዓት መነገርካኒ ዶ? ሰዓት መነገርክኒ ዶ ክንብል ንኽእል። What is the time? What is the time? እቲ ሰዓት ኣብዚ by the way what is this እንድሕር ኢልና ንኣብነት እዚ እንታይ እዩ ማለት እዩ ምሽ? ስለዚ what is the time ማለት ሰዓት እንታይ እዩ ማለት ኣይኮነን፣ ክንደይ ሰዓት ኣሎ ንምባል ማለት እዩ። Okay, got the time? Got the time ማለት informal ኣበሃህላ ወይ ከዓ ኣጠያይቓ ናይ ሰዓት እዩ። ግን we can say this like got the time ማለት ሰዓት እኒኤካ ዶ? ሰዓት ኣለካ ዶ? By the way, I don't know, got the time, like እዚ ቀደም እምበር ሕዚ ሰዓት በብቦትኡ እዩ ዘሎ። ግን maybe ሰዓት ክንፈልጠሉ ኣብ ዘይንኽእል situation ድሕር ደኣ ሃሊና we can use this got the time። ስልክና ያው ስማርትፎን እዩ፣ መብዛሕትኡ ግዜ ሰዓት ክንርእየሉ ንኽእል። እንትን ስዊች ኦፍ ክገብር ይኽእል፣ ብዙሕ ነገራት ክገጥም ስለ ዝኽእል እዚ ተንፈልጦ ዝበለፀ ይኸውን ማለት እዩ። So got the time ክንብል ንኽእል። Is it ከዓ ይበሃል እዩ። What time is it ምሽ ይበሃል። ስለዚ ብሕፅረት ከዓ time is it, time is it። እዚ ከምዚ ናይ ኣራዳ ዝበሃል ቋንቋ ማለት እዩ። ስለዚ time is it ክንብል ንኽእል። Time is it? What's up, bro? Time is it ክንብል ንኽእል። እሺ፣ እዞም ቃላት እዚኣቶም ከዓ ክንደይ ሰዓት ምዃኑ ብርግፅ specifically ኣይነግሩናን፣ ግን like ንኣብነት sunrise ክበሃል ከሎ ፀሓይ በርቂ ማለት እዩ። ፀሓይ ትበርቀሉ ግዜ ምሽ? ካብዚ ክሳብ ክንድዚ ኢልና ብርእስና ክንግምት ንኽእል ኢና፣ ግን specifically ክንዲ ሰዓትን ክንድዚ ደቂቓን ዝብል ሓበሬታ ኣይህቡናን። Okay, sunrise ንኣብነት what time do you wake up? What time do you wake up እንድሕር፣ what time do you wake up? Okay, I usually get up sunrise, at sunrise. Okay, noon. I usually eat my lunch at noon. Noon ማለት ቀትሪ ማለት እዩ። በቃ ቀትሪ እየ ዝበልዕ። Everybody knows that። ግን like በቃ ቀትሪ፣ noon ማለት ቀትሪ ማለት እዩ። ክንደይ ሰዓት ምዃኑ ግን specifically ኣይገልፆን። Like ቀትሪ ማለት 6 እውን ቀትሪ፣ 7፣ 8። Okay, midday. Midday ማለት ፍርቂ መዓልቲ፣ ያው ብግምት ካብ 6 ክሳብ 8 ዘሎ ማለት እዩ። 6፣ 7፣ 8 ክኸውን ይኽእል። እዚ ኢሉ ግን ብርግፅ ኣይነገረናን ዘሎ። ስለዚ I usually eat my lunch at the midday ክስታይ ክንብል ንኽእል። I usually eat my lunch around midday። በቃ ካብ ፍርቂ መዓልቲ እየ ምሳሐይ ዝበልዕ። Okay, this afternoon. This afternoon፣ after እንታይ ማለት እዩ? ድሕሪ፣ noon ቀትሪ። ስለዚ ድሕሪ ቀትሪ ማለት እዩ። ስለዚ this afternoon ድሕሪ ኢለ፣ when are you coming? መዓዝ ኢኻ ትመፅእ? መዓዝ ክትመፂ? This afternoon. This evening. When are you leaving? መዓዝ ኢኻ ትኸይድ ዘለኻ? Oh, I have a flight. I'm going this evening. ሎማዓንቲ ምሸት እየ ክኸይድ። Okay, sunset ፀሓይ ዓራርቦ ማለት እዩ። Like ኣብቲ ኣጋ ምሸት ድዩ ዝበሃል? ኣጋ ምሸት ፀሓይ ትኣትወሉ፣ ፀሓይ ዓራርቦ ማለት ባይ sunset ማለት ፀሓይ ዓራርቦ፣ sunrise ፀሓይ በርቂ። Okay, midnight. Midnight ማለት ከዓ ናይ ተቃራኒ ፍርቂ ለይቲ። ብቆልዕትና ፍርቂ ለይቲ ተኾይኑ ክትድቅሱ ኣለኩም፣ ሽንቲ ቤት ክትከዱ የብልኩምን፣ ከይትትስኡ እናተባሃልና ኢና ዓቢና። So midnight ማለት ኣይትንቀሳቐሱ የብለኩምን። ኣነ just go and hustle. Okay, so when do you go to bed? I usually go to bed in the midnight. ፍርቂ ለይቲ እዩ ዝድቅስ ማለት እዩ። Okay, so ናይ ሎማዓንቲ ክላስና እዚ ይመስል። Any question፣ ሕቶ፣ ኣድናቆት፣ ወቐሳ እንድሕር ሃሊኩም write it down on the comment section. ተፈቲኹሞ like፣ share ምግባር ከይትርስዑ። ብጣዕሚ እንድሕር ፈቲኹሞ ከዓ give it a subscribe. So yeah, see you on the next video. Bye.